ክብሪ ንኣምላኽና ይኹን። ሎም መዓልቲ ሰንበት እዩ። ብዙሓት ሰባት ኣብዚ ዋሽንግተን ዲሲ ከባቢኡን ኣብያተ ክርስቲያናት ዝተዓጽወሉ ዘመን፣ በዚ ሕማም እዚ ምኽንያት መብዛሕትኡ ተዓጽዩ ኣሎ። ኩሉ ኤርፖርት ብዙሕ ነገር ኣይረኣይን፣ ምንቅስቃስ ማካይን እውን ብዙሓት የለዋን። ግና ሓደ ነገር እፈልጥ፣ ክርስትያናት ኩላቶም ተኣኪቦም ኣብ በቤቶም ኮይኖም በብጋንታ ብተፈላለየ ማዕከናት ብዙሃን መራኸቢ እናተጠቀሙ ይጽልዩ ኣለዉ፣ የምልኹ ኣለዉ። ስለዚ እንታይ ማለት እዩ? እቲ ኣምልኾ ጠጠው ኣይበለን፣ እቲ ጸሎት ድማ ጠጠው ኣይበለን። ነገር ግን ሎም መዓልቲ ቃል እግዚኣብሔር ኣምላኽ እንታይ ይብለና ብዛዕባ እዚ ቫይረስ፣ ኮሮና ቫይረስ? ቀዳማይ ነገር እዚ መንፈሳዊ ክንብሎ ንኽእል ኢና። ምኽንያቱ ብዓይኒ ዘይረአ፣ ብኣየር ዝኸይድ፣ ውግእ ዘምጽእ፣ ሕማም ዘኸትል ብምዃኑ መንፈሳዊ እዩ። ስለዚ ነዚ መንፈሳዊ ነገራት ድማ ከመይ ጌርና ክርስትያናት ኣብዚ እዋን እዚ ደው ክንብል ከም ዝግባኣና ቃል እግዚኣብሔር ኣምላኽ ይነግረና እዩ። እታ ቀዳመይቲ እምበኣር እንታይ ዝብል ቃል እግዚኣብሔር? ኣይትፍራህ። እታ ቀዳመይቲ ኣይትፍራህ እዩ። ክልተ ዓይነት ፍርህ ኣሎ። እቲ ቀዳማይ ንእግዚኣብሔር ምፍራህ እዩ። እቲ ካልኣይ ከዓ ንኻልእ ነገር ምፍራህ እዩ። ስለዚ ንእግዚኣብሔር ጥራይ ፍርሃዮ እምበር ነቲ ካልእ ነገር ኣይትፍርሃዮ እዩ ዝብል ቃል ህይወት። ኣብዚ ዘመን እዚ ብዝያዳ እምነትና ዝጸንዓሉ ክኸውን ይግባእ። ኣብ ቃል እግዚኣብሔር ኣምላኽ ኣብ መዝሙር ዳዊት 91 ደሎ ምዕራፍ ፍቕዲ 1 ከምዚ ይብል፣ "ኣብ ጸግዒ እቲ ልዑል ዝሓድር ኣብ ጽላል እቲ ኩሉ ዝኽእል ይነብር።" ስለዚ ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እብሎ ኣለኹ። እግዚኣብሔር ትውክልተይ እብሎ ኣለኹ። ኣብ እግዚኣብሔር ምውካል፣ ኣብ እግዚኣብሔር ደው ምባል፣ ኣብ እግዚኣብሔር ምእማን፣ ኣብ እግዚኣብሔር ምጽጋዕ። ምኽንያቱ ቃል እግዚኣብሔር ኣምላኽ ኣብ ትሕቲኡ እንተ ደኣ ኣጽሊልካ ኣለኻ፣ ምንም ነገር ኣይተንክፈካን፣ ምንም ነገር ኣይመጸካን። ንዑ ንኽትገብር ቀዳማይ ብእምነት ደው ምባል ኣሎ። ስለዚ ቃል እግዚኣብሔር ኣምላኽ ልክዕ ኣብኡ ደሎ ኣብ ሳልሳይ ፍቕዲ ከምዚ ይብል፣ "ካብ መጻወድያ ሃዳናይ ካብ ዘጥፍእ ፌራ ከናግፈካ እሞ ብጉልጉልኡ ከጎልብበካ፣ ኣብ ትሕቲ ኣኽናፉ ኸዓ መጸግዒ ክትረክብ ኢኻ።" እግዚኣብሔር መዕቆቢ እዩ። እግዚኣብሔር መጽለሊ እዩ። እግዚኣብሔር መኽበሪ እዩ። እግዚኣብሔር ተኸላኻሊ እዩ። እዚ ናይ ቫይረስ ውግእ ሎሚ ኣይኮነን ተጀሚሩ፣ ብዙሕ እዋናት ኣብ መጽሓፍ ቅዱስ ተጻሒፉ ኣሎ። እቶም ሰባት ግን ኣብዚ ከምዚ እዋን እንታይ እገብሩ ነይሮም እንተ ደኣ ኢልና ሓሲብና፣ እቲ ቃል እንታይ ይብለና? ተኣኪቦም ይጽልዩ ነበሩ፣ ኣብ እግዚኣብሔር ይምህለሉ ነበሩ ይብለና ቃል እግዚኣብሔር። ፕሬሲደንት ናይ ኣሜሪካ ትራምፕ እዚ ነገራት እዚ ብኣምላኽ እዩ ዝከኣል ኢሉ ኣዋጅ ኣዊጁ፣ ናይ ጸሎት ኣዋጅ። ጸሎት ሓይሊ ኣለዎ፣ ጸሎት ክእለት ኣለዎ። ስለዚ ሳይንቲስት ዘይከኣልዎ፣ ተመራመርቲ ዘይከኣልዎ፣ ዶክተራት ዘይከኣልዎ፣ ንእግዚኣብሔር ግን ይከኣሎ እዩ። እምበኣር ቃል እግዚኣብሔር ኣምላኽ እንታይ ዝብለና ዘሎ ሎሚ? ኣብ እግዚኣብሔር ክንውከል። ኣብ እግዚኣብሔር ተወከለ ሰብ ኣይሓፍርን እዩ። ስለዚ ኣብያተ ክርስቲያናትን ክርስቲያናትን እንታይ ክገብሩ ኣለዎም ኣብዚ እዋን እዚ እንተ ደኣ ኢልና፣ ኣብ በቤትካ ኾንካ ምጽላይ፣ ምምህላል፣ ቃል እግዚኣብሔር ምንባብ፣ ገጽ እግዚኣብሔር ምድላይ፣ እዚ ክንገብር እዩ ቃል እግዚኣብሔር ኣምላኽ ዝእዝዘና። ፍርሂ ስቓይ እያ ተምጽእ እዩ ዝብለና። ፍርሂ እዩ ዝብለና። ስለዚ ብዘይ ፍርሃት ኣብ እግዚኣብሔር፣ ኣብ መዝሙር ዳዊት እንታይ ይብለና ቃል እግዚኣብሔር ኣምላኽ? እግዚኣብሔር ዋልታይን ጸግዐይን መዕቆብየይን እዩ። ካበይ ደኣ እየ ክፈርህ? ካብ መን ደኣ እየ ዝስንብድ? ስለዚ ልክዕ ከምኡ እውን ኣብ መዝሙር ዳዊት 91 ካብ ስንባድ ለይቲ፣ ካብቲ ብቐትሪ ዝውርወር ፍላጻ፣ ብጸልማት ዝኸይድ ፌራ፣ ብቐትሪ ዘባድም ሕማም ኣይክትፈርህን ኢኻ ይብል። ኣብ ጥቓኻ 1000፣ ኣብ የማንካ ድማ 1000 ክወድቁ እዮም፣ ኣባኻ ግና ኣይበጽሕን እዩ ይብል ቃል እግዚኣብሔር ኣምላኽ። ስለዚ ኣብ እግዚኣብሔር ምውካል እዩ ዘድሊ። ቅዱሳን፣ ኣብ እግዚኣብሔር ደው ምባል። ሎሚ ብንስሓ ኣብ እግዚኣብሔር ምቕራብ፣ እግዚኣብሔር ከም ዘድሕን፣ እግዚኣብሔር ከም ዝኸውን፣ እግዚኣብሔር መጽለሊ ከም ምዃኑ ኣሚንካ ብትብዓት። ኣብ ጢሞቴዎስ እንታይ ይብል ቃል እግዚኣብሔር ኣምላኽ? መንፈስ ፍርሂ ኣይኮነን ሂቡና ንዓና፣ እንታይ ደኣ መንፈስ ሓይሊ፣ መንፈስ ትብዓት፣ መንፈስ ፍቕሪ፣ መንፈስ ቅጽዓት እዩ ሂብና። ብስርዓት ክንመላለስ፣ ብፍቕሪ ክንመላለስ እዩ ዝብለና ቃል እግዚኣብሔር ኣምላኽ። ስለዚ እግዚኣብሔር ምሳኻ እዩ። እግዚኣብሔር ምሳኺ እዩ። እግዚኣብሔር ምሳኹም እዩ። እግዚኣብሔር ምሳና እዩ። እግዚኣብሔር ምሳና ካብ ኮነ ከ መን እዩ ዝቃወመና? እግዚኣብሔር ሓያል እዩ። እግዚኣብሔር ፈዋሲ እዩ። እግዚኣብሔር እንታይ እዩ ዝብል ቃል እግዚኣብሔር ኣምላኽ? ኣነ እግዚኣብሔር ፈዋሲኻ እየ። ካብቲ ንግብፂ ዝሰደድክዎ መዓት ከድሕነካ እየ። እግዚኣብሔር ፈውሲ እዩ። ስለዚ ኣብ እግዚኣብሔር ንወከል፣ እግዚኣብሔር ንፍለጦ፣ ኣብ እግዚኣብሔር ደው ንበል። እግዚኣብሔር ድማ ክረድኣና እዩ። ኣምላኽ ሰማይ ክረድኣና እዩ። እግዚኣብሔር ጥዑም ኣምላኽ እዩ። ሎሚ ብምሉእ ዝነበረ ህዝቢ ዝመላለስ ግን ገዝኡ ኮፍ ኢሉ ኣሎ። ኩሉ ሆቴላት ዓበይቲ ስርሑ ዳርጋ መብዛሕትኡ ኣቋሪጹ እዩ ዘሎ። ኣብዚ 10,000 ሰብ ንላዕሊ ስራሕ ዝወፍሩሉ ዝነበሩ ዋላ ሓደ ሰብ የለን። እግዚኣብሔር ግን እንታይ ይብል? ህድእ በል እሞ ኣነ ኣምላኽካ ምዃነይ ኣስተብህል። ስለዚ ቃል እግዚኣብሔር ነንብብ፣ ንትባዕ፣ ደው ንብል፣ ንመስክር። የሱስ መድሓኒ እዩ። እግዚኣብሔር ህያው እዩ። ኣምላኽ ምሳና እዩ። እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ኣብ ዝዓርፈሉ ማይ ይመርሓኒ፣ ንነፍሰይ የህድኣ እዩ። ብሩባ ሩባ ድነ ሞት እኳ እንተኸድኩ ክፉእ ኣይፈርህን እየ ኢልና ኣዋጅ እንእውጀሉ ሰዓት እዩ ሎሚ። እግዚኣብሔር ይባርኩም። ጸጋ ኣምላኽ ድማ ምሳኻትኩም ይኹን።